ሰላም ተኸታተልቲ መዳብ ፎሬክስ ማስተር አካዳሚ ከመይ ኣለኹም? ኣብ ዘለኹሞ ሰናይ ናይ ዕረፍቲ ግዜ እናተመነኹ ንሎም መዓልቲ ኸ ሓንቲ ሕፅር ዝበለት ቪድዮ ብዛዕባ ነዚ ዝመፅእ ዘሎ መዓልትታት ወይ ዝመፅእ ዘሎ ሰሙን ኣብ ናህና ዎችን ሊስት ወይ ናህና ኣብ ናህና ትዕዝብቲ እነእትዎም ካረንሲስ ኣርባዕተ ፓየርስ ሒዘ መፅእ ኣለኹ ክሳብ መወዳእታ ድማ ምክትታልኩም ይዕድም። ብመጀመርታ ኣብዚ ሒዝያ መፅእ ዘለኹ ከምዚ ኣብ ስክሪን ንሪኣ ዘለና GBP USD GU ኣብ ዝሓለፈ ግዜ ንንውሕ ዝበለ GU ኣብ ናይ ቡሊሽ ቢሄቪየር ወይ ድማ ኮምፕሊትሊ ኤክስፓንድ ኮይና ኣላ ከምዚ ንሪኦ ዘለና ማለት እዩ። እቲ ትረንድ ላይን ናህና እውን ኮምፕሊትሊ ንባይ ቡሊሽ ሞመንተም እዩ ዘርእየና ዘሎ። ሕጂ ግን ኣብዚ እንድሕር ርኢናያ ፕራይስ ሃየር ሃይስ ፎርም ናይ ምግባር ተኽእልኡ እናወሓደ ይኸይድ ኣሎ። ዋላ ሴንቲሜንታል ክንሪኦ ከለና ሴለርስ ማርኬት ኮንትሮል ይገብርዎ ኣለዉ ከም ዝሪኦ ዘለና ማለት እዩ። ስለዚ there is high probability this market to drop down ሕጂ ንሕና እንታይ ኢና ክንርኢ ነዚ ዝመፅእ ዘሎ መዓልትታት ማለት እዩ። ኣብዚ እንድሕር ርኢናዮ ሓደ ኢምፖርታንት ዝኾነ ወይ ድማ ብጣዕሚ ቢዩቲፉል ዝኾነ ሳፖርት ኣለና ኣብዚ ኤጌን ኣብዚ ድማ ብጣዕሚ ናይስ resistance form ገራትልና ኣላ ማለት እዩ this one ስለዚ ከምዚ ንሪኣ ዘለና ስቲል እዛ ማርኬት እዚኣ ሞመንተም ወይ ድማ እቲ ሙሉእ ኤክስፓንሽን ኣይጀመረትን ዘላ። ስለዚ 1.29 ኤርያ ብሬክ ክትገብረልና ነዚ ማለት እዩ። ነዚ ብሬክ እንድሕር ገራትልና ብሬክ ኤንድ ሪቴስት ክሳብ ኣብዚ ታርጌት ብድሕሪ ድማ ክሳብ ኣብዚ ታርጌት ክንገብር ኢና ንባይ ፖዚሽን ማለት እዩ። ግን 1.28 1.28 ኤርያ ነዚ እንድሕር ብሬክ ኤንድ ሪቴስት ገራትልና ለሚድሮ በዚ ነዚ እንድሕር ብሬክ ገራትልና ኸ ሶሪ ኦል ደ ወይ ንሴል ፖዚሽን ክሪአ ኢና ማለት እዩ። ነዚ እንድሕር ብሬክ ገራትልና ኸ ታርጌት ክሳብ ኣብዚ ክንገብር ኢና ቀፂልና ድማ ክሳብ ኣብዚ ኤርያ እዚ ናይ ባይ ፖዚሽን ክርኢና ማለት እዩ። ንሴል ፖዚሽን ነዚ ብሬክ ኣብ ትገብረልና ኸ ቀዳማይ ታርጌትና እዚ ክኸውን እዩ። ከምኡ እናበልና ድማ ኣብቱ ክሳብ ኣብዚ ዳውን ማለት 1.24 ኤርያ ክሳብ ኣብዚ ንሴል ፖዚሽን ክርአ ኢና። ስለዚ GBP USD ኣብ ኢምፖርታንት ዝኾነ ናይስ ዝኾነ ስትራክቸር ፎርም ገይራትልና ኣላ። ስለዚ ነዚኣ ከምዚኣ ጌርኩም ማርክ ግበርዋ። ነዚኣ ኤርያ እዚኣ ብሬክ ኣብ ትገብረልና ድማ ናይስ ኦፖርቹኒቲ ክትህበና እያ ነዚ ዝመፅእ ዘሎ መዓልትታት ማለት እዩ። ኦኬ ብምቕፃል ዊል ጎ GBP GPY GBP GPY the same story ማለት እዩ። እዚኣ ማርኬት እዚኣ እውን ቅድሚ ኣብ ዝሓለፈ ሰሙን ማለት እዩ ሐሙስን ዓርብን ኒውስ ብጣዕሚ ስለ ዝነበረ ኣብዚ ከም ዝሪኦ ዘለና ቨሪ ኣግሬሲቭ ዝኾነ ቡሊሽ ቢሄቪየር ንርኢ ኣለና ማለት እዩ። ስለዚ ነዚ ዝመፅእ ዘሎ ሰሙን ከ እንታይ ኢና ክንርኢ ካብ ጂጄይ ኦቨርኦል ጂጄይ እውን ከም ዝሪኦ ዘለና ፕራይስ ኮምፕሊትሊ ሪጀክት ኮይኑ ኣሎ ፍሮም ቶፕ ሃየር ሃይስ ፎርም ክገብር ኣይከኣለን ሎወር ሎውስ ፎርም ይገይርልና ኣሎ። ንሕጂ ከዓ ኣብዚ እንድሕር ርኢናዮ ሓደ ኣዝዩ ኢምፖርታንት ዝኾነ ሳፖርት ፎርም ገይራትልና ኣላ ኣብዚ ኤጌን ቨሪ ኢምፖርታንት ዝኾነ ሬዚስታንስ ኤርያ ከዓ ኣለና ኣብዚ ካን ዩ ሲ ኣብ ናይ 4 ሰዓት ታይም ፍሬም እዚ ዋላ ስሞለር ታይም ፍሬም እንድሕር ብሬክ ጌርናዮ ረኣይወቲ ሬንጅን ወይ ድማ ኮንሳሊዴሽን ማርኬት ኣብዚ መፂልና ዘሎ ማለት እዩ። ስለዚ ሕጂ እውን GBP GPY ስትሬት ኣዌይ ኣብዚ ሬንጅ ወይ ድማ ኣብዚ ኮንሳሊዴሽን ፌዝ ኣትያትልና ኣላ። እንታይ ኢና ክንፅበ ሕጂ ሴም ከምታ ናይ GBP USD ንሪኣ ዝነበርና ፕራይስ ወይ ሃቭ ቱ ዌይት ነዚኣ ኤርያ እዚኣ ብሬክ ክትገብረልና ፎር ሾርት ወይ ድማ we have to wait price to break 182 institutional level ማለት እዩ። እዚኣ ብሬክ ክትገብረልና ኸ ንባይ ፖዚሽን ክንፅበይና ማለት እዩ። at any time 182 ብናይ 4 ሰዓት ታይም ፍሬም እንድሕር ብሬክ ገይራትልና straight away will take it for buys
then our target will be this is our target ክሳብ ኣብዚ ኤሪያ እዚ ንባይ ፖዚሽን ክንሕዛይና እንድሕር 182 ብሬክ ገራትና ግን there is high probability market ኣብዚ ንሓደ መዓልቲ ክልተ መዓልቲ ክፃወት ኣብዚ ሬንጅ ወይ ድማ ኣብዚ ኮንሶሊዴሽን ማለት እዩ ድሕሪኡ ግን ናብ ዝኾነ ዳይሬክሽን ክኸደልና ክንፅበዮ ኢና ስለዚ ጂፒዋይ ካ ከምዚኣ ጌርኩም ማርክ ጌርኩም ክንፅበያ ክንክእል ኣለና next GBP AUD كرينا AUD USD نا normally نريجن AUD USD زخونا opportunity يبلان for now سلازي instead of AUD USD GBP AUD check قبل لكم GBP AUD if we see this market how beautiful it is beautiful trending market مالتيو if we see starting from this one beautiful trend line look how beautiful trend line is forming yeah حجي زي ماركت زي completely ابزن ريازلنا beautiful زخونه channel اتياتلنا لا وي دما trend خيداتلنا لا بدحري بزن دحرينا او price is forming higher highs كابز مالتي حجي جن already price is retesting نزي like it means never high so there is high probability this market we can get sell opportunity from this level مالتي بفلاي كاب حدا نتبي 94 area زي areas مالتي أقدر سزخون زوني سلزي زياون أبنا هنا مكتتال كنأتوينا كاب حدا نتبي 94 area بدحريقن بفلاي نزل ترند لاينز نحر بريك جراتلنا if it break this one all the way كسبب جو points زي نسير position ناي مخاد تقولوا اللوا مالتي بيجنتاينا هنقبر نحنا نزل مسجلو معالتات مالتي we have to wait price to give us for our momentum candle abs rejection مالتي ناي sales abs كركب نقلالنا momentum shift مالتي من 4 ساعات بدحري stop loss above بمقبار above zones بمقبار كا sell كسبب جو position زي target كنقبرنا اتزعابي sell بدحري يجن when نزل trend lines break up تقبرلو all the way to the downside نايم خط تقول اللوا مالتي سلازي أبو خونه جزيجن 200 area ندحر بريك جرات اللاجن sell will not be valid market may continue further high overall again for GBP AUD we are going to look for short position after giving us nice momentum caps مالتي تفورم جيراتو زلا ترند لاين دحرينا وي تفورم جيراتو زلا ستراكشر دحرينا كن حجي بتعمي اقداس زغونه important زغونه if we see abs trend is respect na gabrat كيت كلا مو bullish momentum وي دما rejection candles form خوننا غلو زي ميمتم ناي باي the best opportunities حجي already abzi نحنا supply وي دما abzi نحنا resistance already بصحتنا لا سلازي rejection تسبيناها short position opportunity كنرينا مالتي finally Mr. Gold اب gold خنمصينا gold نحرينا ياون this market up beautiful زخونه ناي range مثلنا له حجي this one was completely very nice very beautiful support again very beautiful resistance subs area لنا مالتي so what we can expect from gold price نزي 1963 area نزي ندحر بريك end retest جيرلنا there is likely كسبب زي target كنقبرنا كابز rejection رخيبناها all the way up to this position sell position كنحزينا مالتي بتزعبي sell ناي gold again when نزي زون زي بريك ندحر جيراتنا كنديا زي 1946 حسرت جاتنا 46 بريك ندحر جيراتنا كن بريك end retest نايزي all the way price there is high probability to drop up to these points
will target up to this level ማለት እዩ ድሕሪኡ ስለዚ ኣብ ናይ ጎልድ ብሰለስተ መንገዲና ክርኢ number 1 ነዚ 1964 area break and retest እንድሕር ጌርና by position ክርኢና ማለት እዩ ክሳብ ኣብዚ number 2 ከምዚ ሕጂ reject ጌርልና ዘሎ ናይ 4 hour complete rejection ናይ ዞን ምስ ረኸብናኻ sell position ክንሕዚና ማለት እዩ ክሳብ 1950 1946 area እንድሕር break ጌርናኻ ብዓብኡ ማለት እዩ all the way sell position ክንርኢና ማለት እዩ ስለዚ ሎም ማዓንቲ GBP USD GBP GPY GBP AUD common gold 4 pairs رينا لنا كاب 4 يوم كا ل4 يوم قد يكونن تريد كنقبرهم كاب 4 يوم كن حنتي تريد نايس opportunity تقبلنا نتي نحنا risk management بمكتالكا وينت نحنا plan بمكتالكا كي ندولي تارجت نزي أسومون كاب زيوم 4 pairs زيوم ترح كنهرم نخلينا مالتي يا مدة سلام كتالكم دقيقة يمسكنكم أبدأ الفيديو يرغبنا سناي ناي تريدين سومن نقولنا سنايو تشاو